ሰላም ተኸታተልቲ ናይዚ ቻነል ከመይ ትኾኑ? ሰናይ ክትኾኑ ናይ ወትሮ ትምኒተይ እዩ። ኣምበኣር ሎሚ እውን ከምቲ ወትሮ ንሪዮ ንመሃረሉን ኣገዳስቲ ንኩልና ከም ህዝቢ ከም ሕብረተሰብ ክጠቕመና ይኽእል እዩ ዝበልኩ ኣርእስቲ ሎሚ ኣብ ስምዒት ከያተኹም ክሰምዑ ኣለኩም። ኣብ ኣፍሪቃ ዘጋጥም ሽግር ናይ ኣፍሪቃ ኤሮፓ ኣብ ልዕሊ ኣፍሪካ ዝርእይዎ ዝገብርዎ ካይዳ ክንመሃረሉ ኣለና፣ ክንሓርቕን ክነንፀርፅርን ኣይኮነን ክንመሃረሉ ኣለና። ኣገዳሲ ኣርእስቲ እዩ፣ ክንመሃረሉ ግን ኣለና። ሶ ዝተፈላለየ ኣብነታት ይክበኩም እዛ ቪድዮ እዚኣ፣ ብዙሕ ሂስቶሪካል ባክግራውንድ ዘለዋ እያ። ነፍሲ ወከፍ ድማ ክንመሃረሉ ንክእል ዳይመንሽን ኣለዎ። ኣብ መንጎ ናይ ፕሬዚደንት ኢሳያስ ኣለዎ፣ ናይ ጀነራል ስብሓት ኣለዎ፣ ዝተፈላለየ ትሕሶታት ናርኣና ክንከይድ ኢና። ላይክ ግበሩ፣ ሰፖርት ግበሩ፣ ምሳይ ፅንሑ። መጀመርያ ናይ ሎሚ ስቶርናትና ብዛዕባ እንታይ እዩ? ኣብ መንጎ ሓንቲ ሃገር ኣፍሪቃን ኣብ መንጎ ጀርመንን ዘጋጠመ ኩነታት ኢና ክንርኢ። እንታይ ኣጋጢሙ? ሊስን ኬርፉሊ። Our next story is from Africa, from Botswana in the south. It's a moderately large landlocked nation and home to just about 2.5 million people, which makes Botswana one of the most sparsely populated countries on earth. So what is happening with this relatively empty African nation? ናይ ሎሚ ኣዛ ርእሲ ቀዳመይቲ ክፋልናታ ብዙሕ ካል እንዲ ዘለኒ ቀዳመይቲ ክፋልናታ ብዛዕባ ቦትስዋና ትበሃል ሓንቲ ብመሬት ዝተዓፀወት ሃገር ኣብ ፅቡቅ ዓንፈት ናይ ምዕባለ እትርከብ ኣፍሪካዊት ሃገር ኢና ክንዛረብ። ንእሽተይ ሃገር እያ፣ ሰፊሕ መሬት ኣለዋ፣ ውሑድ ህዝቢ ዘለዋ እያ፣ ግን ብዙሕ ፀጋታት ዘለዋ ድማ እያ። ካብኡ እቲ ኣዛረቢ ኮይኑ ዘሎ እዚ ሃገር እዚኣ ከመይ ትኸይዳላ ኣይኮነን። ኣብ መንጎኣን ኣብ መንጎ ጀርመንን ሓደ ዘይምርዳእ ተፈጢሩ ነይሩ፣ ወጥሪ ተፈጢሩ ነይሩ። እዚ ወጥሪ እዚ ድማ ካብ ትዕቢት ናይ ጀርመን ዝበገስ እዩ። ልስን እንታይ ኢና ንዛረብ ዘለና? Well, it has decided to pick a fight with Germany. Botswana's president has threatened the Germans, not with a conventional war or anything like that. No, Botswana is threatening to send elephants to Germany, 20,000 of them. The message is, see how you like living with them. To understand this mammoth spat, we need to understand Botswana and its elephants. So, እቲ ባእሲ ኣብ መንጎ ጀርመንን ኣብ መንጎ ቦትስዋናን ዘጋጠመ ካበይ ተበጊሱ ምዝብል ፕሬዚደንት ናይ ቦትስዋና ንጀርመን 20,000 ሓራምስ ክንሰደልኩም ኢና ኢልዎም። 20,000 ክንሰደልኩም እሞ ራእይዎ ከመይ ኢልካ ምስ ሓራምስ ከምዝንበር ስለምንታይ ከም ኢሉ ኣብ ጀርመን ናይቲ ኢንቫይሮንመንት ሓላፊ ዘላ ሓንቲ እንታይ ኢላ ላይሰንስስ ናብ ባህሊ ኣለዎ ከምዚ ናይ ቱሪዝም መስሓብ እንታይ እዮም ዝጥቀሙ እዞም ድሓን ፅንሒልና ክንሪኦ ኢና። ፖለቲከኛታት ናይ ጀርመን ንሳቶም ንዘይፈልጥዎ ኣብ ከባቢኡ ንዘየለዉ ነገራት ብኣፍካ ምዝራብ ናይ ኩሉ ሊቃውንትን ናይ ኩሉ ሓገድትን ኮይኑ ስለ ዝስምዖም ናይ ካልኦት ሃገራት ሓሳብ ወይ ግምት ከይወሰዱ ነተን ሃገራት ክሃሲ ዝኽእል ፖሊሲታት ብምሕንፃፅ ነቲ ኣከባቢ ንሕሉ ኣለና ወይ ከ ኢንቫይሮንመንት ነጥሕና ኣለና እናበሉ እዚ ካብ ተደጋጋሚ ንሪኦ እዩ። ሓንሳብ ናይ ብቀል፣ ሓንሳብ ናይ ነዳዲ እናበሉ ንሃገራት ኣፍሪካ ክሰርሑን ክምዕብሉን ከምዘይክእሉ በብዝተበገስዎ እናዓንቀፁ ንሳቶም ቀደም ኣይኮነን እንስሳ ክሃድኑ ሰብ ዝሃድኑ ዝነበሩ ሃገራት ሎሚ ብላዕለ ናይ ሞራል ሓለፍቲ ኮይኖም ነተን ሃገራት ኣብ ዝተበገስዎ ፀገም ይፈጥሩለና ኣለው። This country is home to about 1/3 of the world's elephant population, about 130,000 of them, 130,000 elephants. Botswana is one of their last sanctuaries. African elephants used to roam across most of the continent at one point, but poaching and animal-human conflict have thinned their numbers. The situation is especially bad in poorer areas. For example, northern Cameroon. It once had thousands of elephants, but the last major survey counted only 148. Elephants are expected to go extinct there because poachers killed them for their valuable tusks. So, እንታይ እቲ ዘረባ ዘሎ ሕጂ? እቲ ቦትስዋና ዳርጋ ሓደ ስልሲት ናይ ኣብ ሙሉእ ዓለም ዘለዉ ሓራምስ ኣብቲ ሃገር ከዮም ዘለዉ። እዚ ድማ ብሃንደበት ዘጋጠመ ኣይኮነን። ፅቡቅ ክንክን ክትገብረሎምን ዓብ ክፋል ናይቲ መሬት ናይቲ ሃገር ንዓታቶም ክትሓዝኦ ስለዝኽኣለትን እዩ። ስለዚ ከባቢ 130,000 ዝኾኑ ሓራምዝ ኣለዋ፣ ግን ንሱ ጥራይ ኣይኮነን። እቲ ሓራምዝ ልዕሊ ዓቕሞም እናኾነ ይመፅእ ኣሎ። እቲ ብዙሕ ናይተን ሓራምዝ ነቲ ቁጠባ ናይቲ ሃገር ሓራምዝ ምናልባት ንዘይትፈልጥዎ ወይ ንዘይንፈልጦ ከምዚ ሓደ ብጣዕሚ ፅቡቅ እንስሳ እዩ፣ ደስ ዘብል እንስሳ እዩ። የግዳስ ኣብ ጋሽባርካ ጀርዲን ተነይርካ ኣብ ገለ ፖይንት ምስ ሓራምዝ ፅቡቅ ፍቅሪ ይነበሮምን። ምክንያቱ ሓራምዝ ኣብ ጥቂ ሓረሶ ተለዉ ዕንወ ዘውርድዎ ቀሊል ኣይኮነን። ግራት ምልእቲ ደምሲሶማ ክሓድሩ ይኽእሉ እዮም። እቲ ሓረስታይ ዝስምዖ ስምዒት ድማ ካልእ እዩ። ስለዚ እንድሕር እቲ ነቶም ሓረሶት ክትሕግዞም ኮይንካ ነተን ሃገራት ክትሕግዘን ከላ እንድሕር ኮይንካ ነቶም እንስሳታት ከተጥሕኖም ትሓስብ እንተለካ ነቶም ኣብ ከባቢቲ እንስሳታት ዘለዉ ህዝቢካ ክትሕግዞም ኣለካ። ንዖም እናጋፋዕካ ንዖም መናባብሮኦም እናክፍኣካ ይኮንካ ትሕግዞ እሞ እዚ ናይ ቦትስዋና ዳ እንታይ ምስ ጀርመን ዘተሓዘለዎ ክትብሉ እኒኹም ሓንሳብ ርግእ ንበል
for ivory. But Botswana's elephants have avoided this fate. The country is one of the richest per capita in Africa. It has a thriving diamond export trade. And it is known for wildlife tourism. The income from tourism is second only to that from diamonds. And a lot of this money is reinvested in Botswana's nature reserves. It is used to defend against poachers and improve the lives of people that stay close to the reserves. Now, all of this sounds good so far. But there's also a problem. Botswana cannot handle all the elephants it has. There are too many to keep track of. They keep encroaching into human settlements, and incidents of human-animal conflict are on the rise. So what does Botswana do? It allows people to hunt the elephants. That's right. The world's best example of conservation is also an elephant hunting zone. Botswana allows rich foreigners to come to the... So, እቲ ብዝሒ ናይተን ሓራምዝ እናበዝሐ ክኸይድ ከሎ ኣብ ልዕሊ እቲ ቱሪዝም ሓደ ክልተ ፅላት ናይ ቁጠባ ነቲ ሃገር ቦትስዋና ኣብ ፅቡቅ ደረጃ ናይ ቁጠባ ዘለ ሃገር እያ እዚኣ ክነነፅር ኣለና ኣብ ኣፍሪካ ገለ ካብተን ኣብ ዝበለፀ ደረጃ ናይ ቁጠባ ዘለዋ እያ ፅቡቅ ዝኾነ ዕደና ናይ ዲያመንድ ወይ ከነ ኣልማዝ ኣለዎም ኣብ ልዕሊ ድማ ቱሪዝም ኣለዎም ቱሪዝም ድሕርቲ ዳያመንድ መበል ካልኣይ ኣገዳሲ ሴክተር ናይቲ ሃገር እዩ ሓደ ካብቲ ቱሪዝም ድማ እዚ ናይ ሓራምዝ እዩ ብብዙሕ ሓራምዝ ስለ ዘለዎም ንዖም ክርእዩ ዝደልዩ ዝመፁ ምሳቶም ክዛወሩ ዝደልዩ ብዙሕ ሰብ እዩ ዝመፁ እንትኾነ እቲ ቁፅር ናይተን ሓራምዝ ቀልጢፍ እናበፅሐ ይኸይድ ስለ ዘለዎ ልዕሊ ዓቅሞም ናኾነ ይኸይድ ስለ ዘለዎ ሓድሽ ፕሮግራም ጀሚሮም ንሱ ድማ ሓድን ናይ ሓራምዝ ዝኻንታ እዩ ዝተወሰነ ቁፅርታት ይገብሩ ነዘን ሓድን ነዘን ሓራምዝ ዝሃድኑ ድማ ገንዘብ ከፍ ኢሎም ፍሉይ ላይሰንስ ወሲዶም ኤሮጳውያን ኣለው ካብ ኣሜሪካን ኤሮጳን ይመፁ እሞ ሃርማዝ ቀቲለ ኣንበሳ ቀቲለ ኢሎም ንሱ ክሰኣሉ ዝደልዩ ግን ብዙሕ ገንዘብ ኢካ ትኸፍለሉ ንዑ ንክትገብር ስለዚ እዚ ድማ ነቶም ኣብቲ ነቶም ሓራምዝ ዝኣልዩ ዘለዎ ሰባት ኣታዊ ይኮኖም ስለዚ ሓደ ተወሳኺ ምንጭእቶት እቲ ቁፅሪ ናይተን ሓራምዝ ኮንስታንትሊ ካብ ዓቐን ንላዕሊ እንተበዚሑ ሽግር ስለ ዝፈጥረሎም ኣብቲ ዓዲ ዓቐን ናተን ንምሕላው ዝተወሰነ ቁፅሪ ናይ ሓራምዝ ክህደና ከምዝኽእላ ብምግባር ነቲ ቁጠባ ነቲ ዘሎ ተፈጥሮን ልክዕ ከምዚ እንስሳታት ኣለ ካብ ገዛኻ ዝብላዕ ከብቲ ኣለዋኻ ሪኢኻ ሓረሳይ ንድሕሪ ኮይንካ ሓንቲ ካበን እናወለዳ ክኸዳ ከለዋ ሓንቲ ካበን ዲገለ እናሓረደ ሰብ በልዕ እዩ ካብቲ ዘለዎስ ይበልዕ እዩ እንስሳሲ ኣብ መወዳእታ ንሰብ ንኸገልግል እዩ ተፈጢሩ ኤኒወይ ከምኡ ሕጊ ነይርዎም ክብኸሙ እቲ ኣታዊ ድማ ብምሉእ ነተን ሓራምዝ ዝከናኸኑ ዘለዎ ሰባትን ምስቲ ሓራምዝ ዘለዎ ቦታታት ኣብኡ ብምኻድ ነቲ ሴክተር መመለሱ የስፍሖ እንታይ ዳ እዩ ትፀገመዎም ክትብልዮም ሕጂ ክመፅእ ትፀገም They pay for a hunting license, pretend to be wild, intrepid explorers, slay an animal that did nothing wrong to them, and then take home a hunting trophy. You can imagine why rich, soft... Sometimes the gobru, adiyom bizuh gizhe gobru, yimotsu, license hizom, faqad hizom motsu, shu'u, zistafaqadallom kababitaat allo, aba khayrom, natan haramis, deliyom, yukotlumo, kamzi... ትሮፊ ገለ ባሃል እዚ ዝቀተል ኮያ ኣነ ዝበሃል ከም ጅግንነት እዩ ትቁርፀረሎም ከምዚ ሓነታ ዝበሃል ዝነበረ ቀደም ኣብ ጫካ ከይዱ ቀቲሉ ዝመፅእ ከምኡ ባህል ኣሎ ሕጂ ከማን ቀቲሎም ንዑ ነቲ ዝቀተልዎ እንስሳ ምስኡ ተሳኢሎም ሒዞሞ ይኸድዮም ስለዚ ነዚ ፍሉይ ላይሰንስ የድለየካ ሕጂ ጀርመን ኣብዚ እያ ትመፅእ urban Europeans will enjoy this a reenactment of colonial exploitation recreating the imperial experience it sounds disturbing But Botswana says it is pragmatic. Europeans pay good money for these hunts, so Botswana humors the intrepid cosplayers, takes their money and uses it to fund conservation efforts. A side effect is that these hunts help cull the elephant population, helping reduce human-animal conflict. Morally speaking, it doesn't sound like a great solution, but if Botswana is taking care of the elephants, who are we to lecture them? Of course, the Europeans do not share this worldview. They love to preach morality and ethics. So, entire time they love, I'm supposed to have a strong language in my own. ጥፍኣት ዘድሓነቶም ወይ ከዓ ኣብ ገፂ ኣፍሪቃ እናጥፉ እናጥፉ ኣብ ዝኸድሉ ዝነበሩ ፅቡቅ መዕቆቢት ሂባ ኣብ ፅቡቅ ደረጃ ዘብፅሓቶም ወይ ከዓ እናተፈረዩ እናተባዝሑን ፅቡቅ ሂወት ከም ዘለዎም ዝገበረት ቦትስዋና እያ ልዕሊ ቦትስዋና ነዚ ጉዳይ ዝርድኦ ሰብ የለን ቦትስዋና እንድሕር ትከናኸኖም ኣላ እቲ ቦትስዋና ተወስዶ ስጉምቲ ድማ ቅቡል ክኸውን ይግባእ ይብል ኣሎ ግን ኤሮጳውያን ኣዝዮም ርሒቆም ወላ ሓንቲ ዘይርድኦም ዛዕባ እቲ ኩነታት እያ ትብል ዳሎ ሓቀ ኢኻ ነቲ ኩነታት ብዕምቆ ዘይፈልጥዎ ካብ ርሑቅ ኮይኖም ሌክቸርስ ትምህርቲ ናቶምን ልቅነት ናቶምን ሞራላዊ ስብከቶምን ክቡድ ይምሩ ሞራላዊ ስብከቶም ሸለልልካዮ ምካትካ ፖሊሲታት ይሕንፅፁ ነተን ሃገራት ድማ ይሃስየን እዚ ፖሊሲታት እዚ እዚ ድማ ውራይ ኢልካተን ሃገራት ኣፍሪቃ ንሓፍ ክብላ ምስጀመራ ዝኾነ ኣገባብ ክረክባ ከለዋ ኣብኣተን ተፀጋዓነት ስለ ዘለዋ ቱሪዝም ድያ ብገለ በቲ ንሶም ክገብርዎ ዝኽእሉ ፖሊሲ ምቅያር ድማ ሂወት ናይተን ኣፍሪካ ከምዘይቅየር ክኸውን ማለት እዩ እዚ ሓደ ኣብነት ድማ እዚ ሕጂ ንሪኦ ዘለና ኢና እዚ ድማ ነቲ ፕሬዚደንት ናይ ቦትስዋና ተሪር መልሲ ንጀርመን ክባ ፅንሒ ለ ካብ ኣፉ ክንሰምዖ ኢና ተሪር መልሲ ንጀርመን ክባ ዝገደዶ Basically, animal bones and hide, like from the hunted elephants. The German government believes that this will discourage trophy hunting. After all, if the cosplayers cannot show off, maybe they won't bother. Germany's intent...
So, እንታይ ያጋጥሞ ከም ትወትሩ ጀርመን መንግስት ናይ ጀርመን ማለት እዩ እቶም ከምዚ ዓይነት እንስሳታት ዝቆትሉ ትሮፊ ሃንተርስ ዝበሃሉ ንብልጫ ኢሎም ወይ ከዓ ንሽመት ንከምዚ ኢሎም ዝሃድኑ ላይሰንስ ዘለዎም ገንዘብ ድማ ዝኸፍሉ ነዚኣቶም ዝፍቀድ ላይሰንስ ጠጠው ከነብሎ ኢና ምክንያቱ ነቲ ኢንቫይሮንመንት ክንከላኸል ክንፍትን ኢና እቲ ጀርመኒስ ሚኒስትሪ ኦፍ ኢንቫይሮንመንት እዩ ዝገብር ዘሎ እዚ ኣብ ዓድኻ ዘሎ ክትገብር ትኽእል ኢኻ ኣብ ካልእ ሃገር ዝግበር ዘሎ ፖሊሲ ናትካ ግንታ ክትገብር ኢካ ትገብሮ ላይ ንሕና ሓይሊ ስለ ዘለና ኢልካ ነተን ሃገራት ድማ ነቲ ምስሳታት ነጥሕኖም ኣለና ኢልካ ኢኻ እቶም ምስሳታት ክድሕኑ እንተኮይኖም ኮ እቶም ኣብ ጥቀም ዘለዉ ህዝቢ ፅቡቅ መናባብሮም ዝህልዎም እዩ ተዘየለ እንታይ ድዩ ትፍዮም ነይሩ ቀደም ነቲ ስኒ ሓርማዝ ናቶም ንክወስዱ ነቶም ሓርማዝ ይቀትልዎ ነይሮም ብከምዮም ሓርማዝ ኣብ ዓለም ኣብ ኣፍሪካ ክጠፍ ቁርብ ተሪፍዎም ነይሩ ስለዚ እቶም ዝከናኸንዎም ዘለዉ ሃገራት እንድሕር ኣለዉ ኮይኖም ንሳቶም መንገዲ ስለ ዝፈለጡ እዩ ንዓምዳ ኢካ ክትድግፍ ዘለካ እምበር ንስኻ ድማ ነቶም ውሕዳት መፅኦም ብሕጊ ቦትስዋና ብዘዋፅዓ መንገዲ ክትረብሓሉ ትኽእል ነቲ እንስሳታት ድማ ንክትዕቅቦም ዓቕሚ ንክትረክብ ተግብራ ዝኽእል ንዑት ዕንቅፅ እንተለካ እምበር እንድሕሪ ብከምዚ ኮይኑ ካብዚ ኣይ ተቐፅልታ ባእሲ And they have the cheek to lecture Botswana while they're at it. Which is why Botswana's president, Masisi, made a threat. He said he wants to give Germany a gift of 20,000 elephants, and he says he won't take no for an answer. Masisi said Germans should, and I'm quoting, live together with the animals in the way you're trying to tell us to. So, entire illusion of Botswana president, Kap Kalkhun Zomainas and Hilna, bzeyna Botswana mukasin, mis Botswana mzirrabin, ሕጊ ከተኣታትውን ነቲ ከምኡ ክሰርሑ ዝኽእሉ ወይ ቱሪዝም ናብኡ መፂኦም ነቲ ኩነታት ዝገብሩ ዝነበሩ ቱሪስትስ ዝዕንቅፅ ሕጊ ስለ ዝገበሩ እንድሕር ነቲ ትሮፊ ናቶም ሒዞሞ ዘይከዱ ኮይኖም ትላይሰንሰ ይህብዎም እንተኮይኖም እቶም ሰባት ድማ ክመፁ ይክእሉን እዮም እቲ ኣታዊ ክህሉ ይኮነን ስለዚ እምበር ንጀርመን ጊፍት ክበኩም እየ ወይ ህያብ ክበኩም እየ ኢልዎም 20,000 ሓራምስ ክበኩም እየ ውሰድዎም እሞ ከመይ ገይርኩም እቶም ብርዎም ሽዑ ትምህሩና ኢልዎም ኖ ዝበሃል መልሲ ድማ ይቀበልን ኢልዎም ኣሎ እዚ ዘረባ እዚኣ ኣብ ኩሉ ሚድያ ቢቢሲ ኣብ ካልእ ኣብ ኩሉ ወፅያ ምክንያቱ እቲ ትዕቢት ናቶም ካብ ሪያሊቲ ዘይብገስ ካብ ኩነት ዘይብገስ ምኳኑ ካብ ኣፍ ንስማዓ የድሃል ናይ ጀርመን ሚድያ ረኪቦም This after Berlin threw its weight behind EU plans to restrict or even ban outright the import of hunting trophies from endangered animals. Botswana says bans like these are condescending and colonialist, pointing to its own wildlife conservation record, the increase of wild animals. So, comes the aina tsugum timu sad, the president nai Botswana, jukin zo maina interview, still ti nai colonialist nai gazaati mentality shlo zallowom, እቲ ትኽክለኛ ንብሎ ንሕና ኢና ጥራይና ንፈልጦ ብጀካና ዝፈልጦ የለን ብምባል ዝግበር እዩ ኣብ ዓድኻ ንዘሎ ኩነታት ክትከላኸል ድሌየት ክትገብር ትኽእል ኢኻ ዲኹን ኢልኹም ነታ ኢንቫይሮንመንት ከተትሕና ደሊኻ ከም ጀርመንን ቦትስዋናን ሓደ ዓይነት ብከላ ይኮኑን ዘስዕቡ ጀርመን 100 ግዜ ዋላ 1000 ግዜ ዕፅፊ ናይ ቦትስዋና እያ ብከላ ተስዕብ ስለዚ ኣክንዲ ኣብ ቦትስዋና ንዘሎ ንክትእግድ ኢላ ላይሰንስ ትገብር ኣብቲ ዓዳ ዝወፅእ ዘሎ ኩነታት ንዑ ክትቋዓፀር እዩ ዝቐላ ነይሩ ነቲ ኢንቫይሮንመንት ተሓሊ ንድሕሪ ኮይና ይግዳስታ እዮም ዝገብሩ ሰብ እቲ ፖሊሲ ንኢንቫይሮንመንት ኢልና ናሎም እቲ ዕላማ ግን ነተን ሃገራት ኣፍሪካ ክረኽባሉ ዝኽእላ ምንጭቶት ይዕንቅፅዎን ካልእ ኣብነት ክበኩም እዩ ኣብዘየ ለ ንኣብነት ኤሮጳ ሕብረት ኣብ ዝቀረባ ሓድሽ ሓጊ ኣታታት ኢሎ ንሱ ድማ ናብ ኤሮጳ ሕብረት ዝኣቱ ቡን ድዩ ካልእ ድዩ ሰርቲፋይድ ክኾን ኣለዎ ኢሉ ኣሎ ሰርቲፋይድ ማለት ዝተፈላለየ ክፈሪ ከሎ ክንዲ ዝተዋሂቦዎ ከምዝኮይኑ ኢሉ ኩሉ ፕሮፐርሊ ዶኩመንት ዝኾነ ከምዚ ናይ ዓበይቲ ኮርፖሬሽንስ ዝገብርኦ ማለት እዩ ክንዲ ዝማይሰት እዩ ከምዚ ከምዝገል እዩ ሓረሶት ንኣብነት ኣብ ጎረቤትና ዘሎ ኢትዮጵያ ወይ ኣብ ኬንያ ዘሎ ሓረሶት ኣብ ኬንያ ብዙሕ ቀጠፍ ንኤሮጳ ይሰዲዮም ከምኡ ድማ ኣብ ኢትዮጵያ ብዙሕ ቡን ንኤሮጳ ይሰዲዮም እቶም ሓረሶት ተራ ሰባት እዮም ኣቨካዶ ኣለዎም ገለ እዚኦም ሰባት እዚኣቶም ከምቲ ኢንዳስትሪያል ማሽናት ዘለዎ ሰብ ኮምፒተር ገይሩ ኩሉ ዶኩመንት ክገብር ዝኽእል ከምኡ ዓመ የብሎምን እተን ዝኽእልዎም ካብታ ግራቶም ኣፍርዮም ተኣኪቦም ከም ኮኦፐራቲቭ እዚኦም ገለ ኮይኖም ናብቲ ኣብ ዝከበሉ ፅቡቅ ኳሊቲ ዘለዎ ድማ ተፀርዩ ንደገ ይሽየጥ ማለት እዩ ፅቡቃታዊ ይረኽቡ እቶም ሓረሶት ድማ ፅቡቅ ሂወት ይመርሑ እንድሕሪ ከምዚ ዓይነት ሕጊ ቀይርካ ግን እዞም ሓረሶ እዚኣቶም ቴክኖሎጂ የብሎምን ሃብቲ የብሎም እንታይ ትገብሮም ኣለካ ንድሕሪ ትመልሶም ኣለካ እቲ ሃገር ንድሕሪ ትመልሶ ኣለካ ተመሳሳሊ ድማ ኣብ ብዙሕ ነገር እዮም ዝገብርዎ እዚ ኩሉ ግዜ ሕጊ ክቕይሩ ከለዉ ኣብ ሃገርና ድሌትና ክንገብር ንኽእል ኢና ይብሉ ግን ኢንዳይረክትሊ ድሓርካ ተገምጢሎም ሃገራት ኣፍሪካ እንተኮይነ ነ ዘይምዕብላ ይብሉ ምክንያቱ ነፍሲ ወከፍ መንገዲ ናይ ኣፍሪካ ኮይን ክምዕብሉሉ ዝኽእሉ እናዓፀዎ ይኽእሉ ሕጂ ክንታይ ይገብር ኣለዉ ኣብ ኡጋንዳ ኣብ ኬንያ ኣብ ካልኦት ሃገራት ነዳዲ ንዝረኸባ ነዳዲ ትብክሉ ኣለኹም ናበሉ የፈራርህዎም ኣለዉ ንዘበናት ነዛ ዓለምና ዝበከልዋን ዘበላሽዋን ንሶም ክንሶም
still got a lot of jinx at the time president of Botswana bizot hosta sele zale and the importance of tourism handing in trophies to local communities. It's estimated that 90% of African elephants were wiped out since the start of the 20th century, largely due to hunting, the ivory trade, and poaching. As a result, elephants are listed as endangered animals, but not in Botswana, where their numbers have increased to more than 130,000. That's the world's largest elephant population. Every year, the government issues a limited number of hunting. ነዛ ሀገር እዚያ ሽልማት ይክውሃባ ዝግባእ ነዛ ሀገር እዚያ መጎስ ይክውሃባ ዝግባእ እዛ ሀገር እትኽተሎ ድማ ሰብ ክምሃረሉ እዩ ዝግባእ ነዚኣ ክትምህራይ ትኽእልኒ ኢኻ ንሓደ ናጠፈ ዝኸይ ዝነበረ እንስሳ ቁፅሩ ከም ዝበዝሕን ኣብቲ ሃገሮም ድማ ልዕሊ ዓቕሞም ኣብ ዝኾነሉ ደረጃ ተበፂሒ ኣሎ ስለዚ ብኸመይ ክንሕግዘኩም ንኽእል ኦኬ ነዚ ሃንቲንግ ትገብርዎ ዘለኹም ጠጠዋ ብልዎ ንድሕሪ ክትብሎም ኮይንካ ነቶም ብዝሒ ቁፅሪ ናበዝሒ ዝኸይ ዘሎ ናበይ ክትወስዶም ኢካ ደልደ ኣለካ ካልእ ቦታ ዳሊካሎም ኣለካ ተርዲኻ ኣለካ ቦታ ፈሊግካሎም ኣለካ ንኣብነት እዛ ሃገር እዚኣ እንታይ ፈቲና ምስ ጎራብታ ሞዛምቢክ ድ ምስ ካልኦት ሃገራት 500 ድ 5,000 ሓራምስ ክትቦም ጀሚራ ትቁፅር ናበዝሒ ምስከደ መሊሱ ኣብ መሬት ስለ ዘድልለይ እቲ ሃገር ድማ መሬታ ስለ ዝገድሳ ሌላ ዓቕማ እናኮነ ምስከደ እዚ ሃድን ሕጂ ነቲ ስቂኢሉ ዝበዝሕ ቁፅሪ ንምቁፅፃር ይጠቕመሎም ኣብ ተፈጥሮ እኮ ሃድን እኮ ኣሎ እዩ ኣብ ተፈጥሮ ነዘን ሓራምስ ሰብ ተለይ ሃዲምዎን ኣብ ኖርማል ኔቸር እንደዝነብራ ነራ ኣንበሳዲ ገለ መለ ይሃድነን እዩ ወይ ገለ መፃብ ኣጋጢሞን ይሃድነን እዚአን ግን ክንክን ኣለዎን ሕማቅ ከየጋጥመ ዝጥምተን ኣካል ኣለዎ ገለ ኣሎ ስለዚ ስቂ ኢለን ክባዝሓ ኸላ ነቲ መሬት ክመልዎ ይኽእላ እየን ስለዚ እቲ ሃገር ድማ ፅበት መሬት ስለ ዘለዎም ጥንቃቐ ክገብሩ እዮም እቲ ሃድን ድማ እዚኦም ቁፅር እዚኦም ኣብ ዓመት ክንዲዚኦም ክባዝሑ ኣለዉ ኢሎም ካብኡ ንላዕሊ ዝያደ ዘሎ እዮም ሃድን ገይሮም ኣታዊ ገይሮም ነቲ ዘለዉ ነቶም ተሪፎም ዘለዉ ፅቡቅ ገይሮም ንክዕቅብዎም እዮም ስለዚ እንታይ እዮም ዝገብሩ ዘለዉ እዞም ሃገር በተዓቕሞም ማነጅ ክገብርዎ ይፍትን ነይሮም ነዚ ሓድን ኣይንደልዮን ኢና እንተትብል ነራ ጀርመን ኣክንዲ ነቲ ሕጊ ጠጠውተታትዎ እንታይ ክትገብር ትኽእል ነራ ገንዘብ ክትሕግዞም ነይርዋ ነቶም እንስሳታት ንምሕጋዝ ተኮይኑ ዕላማናታ እምበር ቦትስዋና ካብዚኦም ናይ ቱሪዝም ክንዲዚ ኣታዊ ትረኽቡ ስለ ዝነበርኩም ነዚ ንሕና ፋንዶ ክንገብረልኩም ኢና በጃኹም ኣይትቕተልዎም ነቶም ተሪፎም ዘለዎ እንስሳ ድማ ንገሊኦም ናብዚ ክንወዞም ኢና ንገሊኦም ከምዚ ክንገብሮም ኢና ኢልካ ክትሕግዝ ሓሳብ ከተቐርብ ኣለካ ኣምፂ ኣቢልካ ግን ነዚ ጠጠዋ ኣብልዎ እገዳ ገርናልኩም ኣለና እገዳ እዩ እዚ እገዳ ገይሮምሎ ማለት እዩ እዚ ሃገር ድማ እሞ እንድሕሪ ገዳ ትገብሩ ኮይንኩም 20,000 ሓራምስ ክበኩም እየ ተቐበሉኒ ሕጂ ኣብቲ ዓድኹም ኣብ በርሊን ዲኹም ክትገብርዎም ኣብ ባቫርያ ዲኹም ክትገብርዎም ንዓኹም እዩ ዝምልከት ኢልዎም ኣሎ መልሲ ግን ይሃቡን ኣለዎ ጀርመን permits saying this is needed to keep elephant numbers in check. Welcome to DW News Africa. So just to be clear, you're not really sending 20,000 elephants to Germany, are you? I might well be. ናይ ብሓቂ ኻሪኻ 20,000 ክሰድድ ደሊኻ ደለካ ይብለሎ እዚ ፕሬዚደንት ናይ ቦትስዋና እዩ ያ ሹር ክሰደልኩም ይኽእል ኸውን እየ ኢልዎ ምክንያቱ ብጣዕሚ ተቆጢዑ ይኸሎ እዩ ከማ እዚኣ ደርቢ ገይርዎ feel what we feel, go through what we go through, experience what we do, and be part of the solution to this problem of not having enough, you know, of these magnificent species around. So share the burden. What exactly are So, ስለምንታይ ከምኡ ኢልካ ምዝበሎ ያ እቲ ንሕና ንነብሮ ዘለና እቲ ንሕና ንሓልፎ ዘለና ከስተማቕርቦ ክኽእሉ ኣሎ ምክንያቱ እዚኦም ኣዝኦም ፍሉያት እንስሳታት ኣብ ብሉፃት እንስሳታት ናይ ዓለምና እዮም የግዳስ ንክትከናኸኖም ድማ ብዙሕ ዋጋ እዮም ዘኽፍሉ ኢሉ ስለዚ ካብኡ ናብኡ መሬት ኣገዲሰብ ነፍሰ ወከፍ ሃገር ስለዚ ሰፊሕ መሬት እዩ ዘለ ንሓርማዝን እንስሳታትን ፓርክ ክትገብር ትኽእልካ እዚ 130,000 ድማ ሓራምስ ቀለልቲ ይኮኑ ስለዚ ነዚ እንድሕሪ ክትሕግዝ ትደሊ ኮይንካ ነቲ ኩነታት ትድግፍ እምበር ዘይኮይኑ ግን ክነማቕለኩም ንኽእል ኢና ፀገም የለን ጊፍቲ ክንበኩም ንኽእል ኢና ሂወት ክትርእይዎ ኢሉ sacrifices Botswana is going through to keep those elephants. Well, we are the only country in the world that has set aside 40% of our land mass for conservation. That's a massive sacrifice. You can just think of the opportunity cost of what እንታይ ኢሉ እንታይ ኢኹም ዋጋ ትኸፍልሉ ዘለኹም ነዞም ሓራምዚ ሰኻትኩም ስስከ ከም ቦትስዋና እንታይ ዋጋ ትኸፍሉ ኣለኹም ኢልዎም 4% ናይ መሬት ናይ ሃገርና ነዞም እንስሳታት ተዋሂቡ ኣሎ ኢልዎም 4% ከባቢ ፍርቂ ናይቲ ሃገር መሬት ማለት እዩ ብሒቶም ኣለዎ እዞም እንስሳታት ስለዚ እዚ ዓብይ ዋጋ ምኽፋል እዩ እዚ ንድሕሪ ንክንዲዙ ከዓት ዝኣክል መሬት ንድሕሪ ንተፈጥሮ ንኔቸር ንድሕሪ ትኸፍት ኣለካ ያ ኣብ ኣማዞን ዘሎ ሃገር እውን ተመሳሳሊ ከምኡ ኢሉ እዩ ካልእ ግዜ ቪድዮ ከምፃልኩም እየ ሕጂ ስለዚ ሓደ ዓብ ክፋል ናይ መሬቶም ነዘን እንስሳታት ገይሮም ኣለው ደጋፍ ክወሃበን ይግባእ ኢንቫይሮንመንት ክብሉ እዮም ዝውዕሉ ግሪን ብላብላ ክብሉ ዝምዕራብ ዓለም ለይቲ መዓልቲ ሰባት ስሚም ኣሎ 5 ሳንቲም ግን ኣሂቡን እዮም ጌስወት ኣብ ኮፕ 28 ዝበሃል ኣብ ዱባይ ተካይዱ ነይሩ ኣብ ዝሓለፈ ዓመት ወይ መጀመርያ ናይዚ ዓመት ድ መወዳእታ ናይ ዝሓለፈ ዓመት ኣሜሪካ ዚ ካብቲ ክትቦ ዝግባአ ርብዒ ከማ ናይ ሃበትን ነቲ ኢንቫይሮንመንት ተባሂሉ ስለምንታይ ምሽ ክትህብ ነዳዲ ተፍርድ ኣሜሪካ ስለታይ ማለት እዩ እዚኣቶም ክጥዕሞም ከሎ ከም ድሌቶም እዮም ዝዛረቡ ኣብዘይ ጥዕሞም ግዜ ወይቲ ደና ምስተወደአ ግን ነተን ካልኦት ሃገራት ንኸይምዕብላ ዝጥቀምሉ ታክቲክ መፅሕዎም እዩ ነቲ ሚድያ ስለ ዝቋፀሮ ድማ ነተን ሃገራት
بوغيرم رسن يحممون شمن يبلاش you know that it would be in terms of what other activities could be undertaken on that landmass I should show you what a sacrifice it is one two is we have to protect these animals and offer them safety and ensure that in times of drought like we're going through a devastating drought now we do our best to mobilize our resources to provide water for them we have got to ensure that these animals are as free from a disease burden so we also have got to make sure that so ntayd mdallo talala amray try kwa konan himna yemzelana nkana khanomina kabzeid lihmamatin bzu shigrat kay gatumamun nkana khanomina selezi abruhu ab tafatrna nabru khallo gin zedlik nkin gin igbaralomi bzi waga hamzu khaflu grigit selezi na tom tsagayu dileetom kugbru wadma kbomi ni german ab german zello tsagatatay tugbru yello khzibla yello german misrasha nrasha garams gbarat hamtay temelisaleske na afkasal na afti zkhafe bkalazas ibnager nawo temelisamal ድረፍስ ባለም ግን ያለ ፎር ሳም ሪዝን ነነፍሶም ድሌቶም ናገበሩ ግን ነዚዮም ሀገራት ያቶም ግን ህግ በመህጋት ነቲ ህይወቶም ከበላሹ ይፈትኑ እዚ ድማቲ ቆለጭ ዘብለካ ኩነታት አከመለሳይ ናዚያ ቪዲዮኒ ሼሪና ካሎት አርሳቱን ስለዘለኒ these animals are enjoyed comfortably and safely by your tourists these are sacrifices but another sacrifice is that when these animals particularly elephants in this case overshoot the runway in terms of their population growth rate they then veer and start grazing and marauding over areas bigger than the geographic space that they've been designated for them and when they do that you get into the inevitable human wildlife conflict issue I mean you said this and I quote this is to Germany you said this and I quote this is no joke and it is very easy to sit in Berlin and have an opinion about our affairs in Botswana we are paying the price for preserving these animals for the world some would argue that was quite a harsh tone aren't you breaking with diplomatic conventions and risking a spat with Germany by saying those words so at the balkayo qorob terz balqam qata takim kan yer kan diplomacy won tsba haykon na berlin kofilka nihiwot nay botswana kefeletka gemoza ግርም መባዚያ እዚያ ግን ተካይድ አይኮነትን ከምዚል ካብምዘ በመሪ ምዝራብ ካሲ አብ ዲፕሎማሲ ጸገም አይፈጥር እንደው ይብለሉ No, it's not at all I'm not assaulting the German government I'm not assaulting the German people I'm talking to a position from our perspective that we feel and experience and so when these opinions are generated out of discourse I'm enlivening the debate take into consideration where the elephants come from the people that live with them the governments that manage them that's all I'm asking and there's no በዝበለ አነ ንጀርማን አንጻር መንግስት ጀርማን ወይ ህዝብ ጀርማን አይኮንኩን ዛረብ ዘለሁ እቶም አብ ከምዚ አይነት ሐላፊነት ዘለው ኮፊሎም ናትናው ኩነታት አብ ግምት ከየተውዝ ገብሩ ዘለው ነዚህ አቶም ዳይሬክት ለዛረብ ዘለሁ ንሳቶም ድማ እቱንኩ አነ ዝብሎ ዘለሁ ቀድም ዝኾነ ይኹን ከምዚ አብ ስጉምት ሙሳትካ ምሳና ምስቶም ለቲ ኩነታት ንነብረ ዘለና ምዝራብ አገዳስነት ነይርዎ የዝብል ዘለሁ ይብላሉ ከመለሳይና ዛ ቪዲዮ ቅድሚያ ግን ልክ ነዛናቱ ብዝበለጸ መንገድ ዝገለጻ ሓደ ካፕቶም ተባዓት ፕሬዝዳንታት ናይ ዓለምና ዩዌርም ሰቪኒዩ ንስማዓ የስከንታይ ኢሉ ዩሮፕ ዩ ኖ ፎር አስ ዊ አር ፖላይት ፒፕል ዊ ዶንት ሌክቸር ፒፕል ኢት ኢዝ ዘ ዩሮፒያንስ ዋት ዋት ዘ ባድ ሃቢት ኦፍ ሌክቸሪንግ አን ኤክስፒሪየንስ ማን ላይክ ሚ ዩ ፋይንድ አም ጌቲንግ ሌክቸርስ ፍሮም ኖቪሲስ if you look at our democracy it is one of the most advanced ntay zibenzallo mabzahti gize ms european tsagam zifatralna ntay iblallo lectures lezi kumhuruna atray lezi futunilu wala na ay kamza khamay no wihid mahibwo tamakkuro zatray sabun lecture kubuna kumhuruna tsagam yeblo min dahs khafa yeblun yem nabalay zarabzallo ihna gin nokwih tamakkuro zalna hizbina nabalay zarabalo azia gna ikon ms china na wada deres lezi zarabo mab tamakkuro natiu We have got so many elections. Now we are having elections for youth, for women, for disabled people. You don't have those in your country. So I can say that your democracy is shallow, but that's your own business. We don't want to impose it on other people. So if the other people could also be a bit polite and just know that we know what we are doing, it will be good for everybody. ስለዚ ንሕና ኣገባብናትና ኣነባብራለና ኣብ ዲሞክራሲናትና ድማ ንሕና ኣካይዳናትና ኣለና እዚናትና ፅቡቕ ኢልና ክንምህረኩም ኣይንፍትን ኢና ንስኹም ዘይብልኩም ንሕና ኣለና ናትና ጽቡቕ ኢልና ግን ኣኹም ክንምህረኩም ኣይንደለና ስለዚ ቁሩብ ትሕትና ክህልወኩም ክኽእል ኣሎ ትናትኩም ፅቡቕ ንዓኹም ንስኹም ዘዝገበርኩም መፂኹም ንዓና ክትገብሩና ኣይትፈትኑ እዛ ዘረባ እዚኣ ምሳ ናይ ግብረ ሶዶም ዝፈተንዋ እውን እዮም ኣብ ግብረ ሶዶም ኡጋንዳ ንዓና የድሌናን እዩ ናትና መንገዲ ካብኡ ዝተፈለየ እዩ ስለዝበሉ ክንደይ እገዳን ክንደይ መቕፃዕትን ወሪድዎም እዩ ስለዚ እቲ ናይ ኤሮጳን ኣሜሪካን ኣካይዳ እቲ ንኣኹም ፅቡቅ ኮይኑ ስማዕኩም ኣብዓድኹም ግበርዎ ይብሎም ኣሎ ንዓና ግን ብሓይሊ ኣይትገድዱና ንዓና ዝመስለና መንገዲ ክመርፅ ክንክእል ኣለና ናትና ኣገባብ ኣለና ናበለ ይዛርብ ዘሎ
እዚያ ጥራይ ግን ኣይኮነትን ንስማዓዮ ንቐፅል Do you by now prefer other governments like the Chinese or some Arabic countries over the Europeans because they are lecturing less and they just do stuff? So, Europeans, Arab, come to my China-wayan, ketrukhallaha, and l'ali Europeans, nizom China-wayan, woy Arab da tmerriz, tawun, makhniyatu, bizuh selezi, kizarabu selezi fittunu, yiblallah. We don't prefer, but they don't waste our time, for sure, that's for sure. They don't waste our time, because to have somebody telling me something which I know better, and out of politeness, I needed to listen, to talk, to answer, instead of saying, go to hell, and I walk out. Of course, we waste a lot of time. So, እቲ ምርጫ እቲ ካብቲ ሓደ ንመርፅ ማለት ኣይኮነን ኢሉ ስለዘይ ይዛረቡን ገለ መለን ኣይኮነን እቲኦም ካልኦት ግን ናብ ቻይናውያን ድዮም ገለ ግዜና የጥፍኡን እዮም ኢልዎ ሓደ ሰብ መፅኡ ኣብዚ ኣነ ልዕልዩ ንዝፈልጣ ርእስቲ ክዛረበኒ ከሎ ግዜ ዘጥፋኒ ዘሎ ስክፍታ ስለ ዘለና ትሕትና ስለ ዘለና ድማ ከይጥፋእ ክንብለይ ንኽእልና ወይ ከይጥፍእ ክንብላይ ንኽእልና ነቲ ሰብ ኢሉ ስለዚ ግዜና የባኽነልና እቶም ካልኦት ግን ስለዘይ ይዛረቡ ግዜና የጥሕኑና ንዖም ክመርፅ ድማ ሎጂካሊ ናበለይ ዝምልስ ኣሎ The Chinese waste less of our time, for sure. They don't. They come on business, a road, a factory, to buy something. Management of our affairs is ours. They don't interfere in ours. We don't interfere in theirs. As you're such an experienced leader, if you look throughout the last years, maybe even decades, do you see that there is some sort of change, that the role of China in Africa, not only in Uganda, but in Africa, is growing, and that Western powers, the Europeans, the Americans are rather disappearing or how? So China we come to hello nabnet come China we ta iska selesta naka sirahum traem sirahu gziya ta gziena e ba khunulanium lazi ab memharin lecturing gziya funium sirahum sirahum yam zkhodilu lika komu de mina andel lehna bzimdna kserahil kamatiha bzaaba moral bzaaba kamay gerna hadar negabr bkhamay nenabr kitmerna itfatni zilzal maadnat katawsu matiha sirahak maadnat mutsayu mengist kamay mahadar allo ዳዓኻ ዝምልከት ጉዳይ ኣይኮነን ይብላሉ ሓቂ ኢኻ ኣብዚ ሃገሮም መፅኦም ዝኾነት ኮርፖሬሽን ናይ ኣሜሪካ ኣብ ፖለቲካ ናይቲ ሃገር ኢዳ ያትእቱ ስለምንታይ እተን ኮርፖሬሽንስ ናይ ኣሜሪካ ኣብቲ ምሕደራ ናይተን ኣፍሪቃ ኢድ ስለ ዘለዎን ስለዚ ንስኻ ሓደ ማዕድን ከተውፅ መፅኢኻ ወይ ሓደ ነገር ክትገብር ዘኒካ እዩ ስራሕካ ፖለቲካ ናይቲ ሃገር ንዓኻ ዝምልከት ኣይኮነ ተቆፂርከ ኣብ መፅኢኻ ዘለካ ስራሕካ ስራሕካ ትጠፍእ ከምዚኣ ንክገብሩ ግን ዓቕሚ የብሎምን ኤሮጳን ኣሜሪካን እዚ ከዓ ብተደጋጋሚ ኣብ ሃገራት ኣፍሪካ ስራየ እዩ ስለዚ ኣፍሪካዊ መራሕቲ ድማ ነዚ ኩነታት እዚ ብከመይ ይገልፅዎ ንሽተ ክንሶም ዓይና 2-3 ከምዚአን ኣብነታት ክበኩም እዩ The problem we have is superficiality. Do you have that word in English? Superficial. The Western political leaders and thinkers are very superficial. So yes, really tiresome. Very superficial. You see, when the communists, I can give you some little history. I will not charge you. I will not charge you money. This is for free. Thank you very much. When the communists took over China in 1949, we were colonies. The whole of Africa was colonies. Not colonies of China or Russia. Colonies of Europeans. Europeans are the ones who had colonized us. So when Mao Zedong took over in 1949, immediately he gave us support. ታይብለሎ ንሽ ታሪክ ክነግረካ ብዛዕባ እዚ ጉዳይ እዚ ኣይክፍለካ ንብና ፀይ ድማ እቲ ታሪክ ናተ ይብለሎ ኣብ 1949 ኮሚኒስትስ ነቲ ናይ ቻይና ስልጣን ምስ ተቐበሉ ኢልዎ ኣብቲ ግዜ እቲ መብዛሕትን ሃገራት ኣፍሪካ ኣብ መግዛእቲ ኢና ነርና ኣብ ኮሎናይዜሽን ኢና ነርና ዝገዝአና ዝነበረት ድማ ቻይናን ራሽያን ኣይኮኑን ኢልዎ ዝገዝኡና ዝነበሩ ኤሮጳውያን እዮም ይብለሎ ኦኬ ኣብቲ ግዜ እቲ ንሽተይ ሃገር ከላ ገና ከይማዕበሉ ከሎ እቶም ኮሚኒስትስ ክሕግዙና ጀሚሮም ይብለሎ ገና ኣብ 1949 ኣብቲ ናይ ሰውራን ናፅነት ንቃልሰሉ ዝነበርና ቻይና ሽዑያ ክትሕግዘና ጀሚራ ናትካ ሃገር ናትካ ህዝቢ ግን ንዓና ይጭቁኑናን ይገዝኡና ነይሮም እዚኣ ሲምፕል ነገር ተተረዲኣትኩም ሲ በዚያ ነገር እንተክትሕዝዋ እንተትኽእሉ ነርኩም ሃገራት ኣፍሪካ ምስ ቻይና ወይ ምስ ራሽያ ክነግዱ ከለዉ ብሉእ መሰል ከም ዘለዎም ጥራይ ዘይኮነሲ ዝኾነ ሕማቅ ስምብራት እውን ከምዘይብሎም ንስኻ ትጭቁነኒ ትሰርቀኒ ትመዝምዘኒ ነርካ እዚኣቶም ግን ኣብቲ ንናፅነተይ ዝተቃለስክዎ ኣብኡ ኣበርክቶ ገይሮም ናይ ክብላካ ከለኹ ሲ ክትዛረቡ ናይ ግባኣካን እናበለ እዩ ዝገልፀሉ ዘሎ ናይ ብሓቂ ዘገርም ኩነታት እዩ ቁፅሪ ሓደ ርኢና ኣለና ቁፅሪ ክልተ ክንርኢና ክምለሳ ኢና እዛ ናይ ምጋቤ ከይትነውሓኩም ኢለ እታ ቪድዮ ካ ስኩዝ ገብር ኣለኒ your cousins out for you the Germans you had already been kicked out by your cousins but you are
So anyway, German house let's never na akadma kalot de khabba khaya maliyom ka European mesiyom na German kapte gzatom zotsuom zinaber na hatdom yom stala leinerom. Selezi bella geriz harmam tahan kinketelina gen abkal ziyaha next nisma. A big picture look at what's going on here. Over the next decade, two decades, it is expected that there will be $150 billion worth of oil and gas extracted off your coast. It's an extraordinary figure. But think of it in practical terms. That means, according to many experts, more than 2 billion tons of carbon emissions will come from your seabed, from those reserves, and be released into the atmosphere. I don't know if you, as a head of state, went to the COP in Dubai. Let me stop you right there. Do you know that Guyana has a forest forever that is the size of England and Scotland combined? A forest that stores 19.5 gigatons of carbon? So, is it that Guyana is the size of the rabbit? Is it that the attack is the size of the jammeret? كل جينا كجمره تايبل لو اتنس خوم توصوت حسب زلو خنا دادي 3 بليون طن ناي كربون داي اوكسايد ابي اب كلايميت ناتنا وي كابتا اولماناتنا بمتاو كبلاش ولا مخانه تفلط على خدي خا كمرحنا حدا هاجر ازب غمتي تي خادي خنا دادي خطوت تغايز على غيلو ابا خل خمت طوبل يلو جيانا ذات زاربا زل هاجر يلو ني تفطر تراين اغرابن ني حزاتن ني چاكان ترايسي كند هاجركم كند انجلاندن سكوتلاندن كومباينت زخونه بوتا نزبنات نچاكا كفيتنا يلا نزچاكا زدما نت بلانيت يز غلغل زلو نغيانا تراي كون زغلغل زلو نغيانا تقمن تنرنينا غلا كفال قريسان تشيت شيتنا ونكنبت مخالنا يبللو اسخاتكم جن هاجراتكم يعني يخون كل زل زكالكم غيركم ابزل زل على سلطانه بصحكم سلازي ياخلكم لدحري تورد سلو زلو مجي نحنا ابتدينا صقاتاتنا نخين تقمت غبرو زلو دراما ابا هذا توبلا تحلف كايدلنينا بلي زربلو تكلنيا زربا ما فورس ذات وي هاف كيبت الايف A forest that we have kept alive. Does that give you the right? No, does that give you the right to release all of this carbon? مسألة هي بكاني بلا الله. Of course مسألة بو. كم يجير مسألة زي بو. نسخنا عدقة مزميسكا فابريكاتات كاير كندا دخل سيقا بلانيت كتبكل كالغب مخاين كان بفابريكاتات كان جيانا قنبا تخلط كيرات حكومة نيرا. نتي environment balance تقبر نيرا. مسألة كهبو يقبا. نسخة عبتك ديوه جغا ناتكا قدو قوينو نسخة جعكاتات جيركا نتو نسوز بكلوزو لو كتسو بيه يقباكا. አንጎልኩም ኮመንደ ተሐስብ ነይሩ ከምት ንስኹ መዝሚስኩም ናትኩም ጻጋታት አብ እንግላንድ ዘሎ ትራይ ደኮነስ አብ ኤርትራ ዘሎ አብ አፍሪካ ዘሎ አብ ኤሲያ ዘሎ አብ ላቲን አሜሪካ ዘሎ ገዚኩም ጨቁንኩም ሰሪቁኩም ሀብቲንኩም እሱውና ያኸለኩም በስርቅ ትራይ ስለዝነበረት ሀብቲ ታዩከይ ትባል ካማዓልትን ማዓልቲ ንታሕቲ ገጻያት ድቆሰላ ብዘይ ስርቂ ከም ሀገር ክትቀጽል ከም ዘይትኸለያ ትነግረና ዘላ ሕጂ ድማ ተመሊስካ ዝሰራካ ሰሪቅካ አብ ጽቡቕ ህይወት ንዝበፅሕካ ተመሊስካ ነቶም ካብ ታሕቲ ተበጊሶም ድሕሪ ምዝመዛ ሃገሮም ካንፁ ዝፍትኑ ዘለዉ اب املاح كرسوم ذهبوا معدنا دما نعوكو تقمو نسخان زبنات تتقمكالو نعوخي تقمو تغبروا زلها غزغاز ازي دما كردانا كخلالو ات بروباغاندا ناتوم نربحو امبر نا افريقاويان حاليوت كم زيكوني نخنفلت اليه زي امو داتا نيشتي مخنسمع ناي فرنسا بريزنت سبالو هنسمينا From that give you the right to lecture us on climate change I am going to lecture you on climate change because we have kept this forest alive سو تتفطروا سلازا عقب كاسي مثلا ايوها بكاني نسخه نعلم كنت بكل الوسعها غمني مثلا يبقى تمرني له ملحاسكا كنت 3 متر غير كما سي خابز تمرني من مثلا كمان منيو سلطاني بكايلو هذاك باب مثلا انت رخينو نحنا باب مثلا نبرال ناس خابز مثلا كار نبرال اكيد بهجركا دليت كغبر عبد هاجر كما سي خان كتفرارهن كنت مرنا يتخلني لك اتناي بوتسوانا غامي بلا مزلير ابعدنا انه غبروس حقتات نحنا نفلط دارك تحقس دلل خانه كلايمت تحقس دلل ابتن حنا نغبر زلنا ابركوت يبلا مالو زيد ما خمي يبلا لو نتيچاكاتات حنا كند هاجركا زقون چاكا غيرانه تبلانيت تحقس دلنا كتكفرنا يغبا اكاب زعبا انفايرمنت تقدس تخينكا كاربون كريديت بحالالو كومغن نزبنات 5 سنتي توهيم ناين فلتنا لذلك حنا كبتن كارو تكرات غيرنو هفتي منزلوا كومغن غبر مسلنايو املاخ ذهبنا صقاي ايتكم ايتتو نابلغا يملسالو اي بحكي تبع عملسي ازغن ابحاده دغر زقات ما يكون بزعو غزي زدغاغم يوسلچ وكاما the stores 19.5 gigatons of carbon that you enjoy that the world enjoy that you don't pay us for that you don't value that you don't see a value in that the people of Guyana has kept alive guess what we have the lowest deforestation rate in the world and guess what even with our greatest exploration of the oil and gas resource we have now we will still be net zero Guyana will still be net zero with all our exploration there's still been no powerful anyway tbogerid malsalu zallo kamza aynat malse dema yedliom nero nishta hanta nsamma shubabna general sahat kensagrina to save us air defense systems they refused the british also refused including the soviet union refused
China the only set up a military base as a condition for building the railway. In the West was colonizing us. China was helping to liberate us. China was there to defend our independence, economically and otherwise. For instance, my country, Zambia, it was blockaded. All our neighboring country were still under colonialism. እዚ ድማ ተመሳሳሊ ዛንታይ ዝነግር ዘሎ ካብ ዛምቢያ እዩ ምዕራባውያን ሃገራት ክንደይ ግዜ ለሚናዮም ግልፅ ክብሉና ዘይከኣሉ ነቲ ኩሉ ሽግርና ንክንሰግር እታ እንኮ ዝሓገዘትና ካብ ቃልስንና ፅነት ጀሚሩ ክሳብ ቁጠባዊ ሓርነት ንክንበፅሕ ወይ ከዓ ቁጠባዊ ግዝጋሰነትና ብጀካ ቻይና ዝጠመተናን ዝረጣና ናይነበረን ስለዚ ብሙላቶም ምዕራባውያን ሃገራት ዝዛርብዎ ንክንሰምዖ መስል የብልናን ግቡ የብልናን እቲ ቀንዲ ንዓና ዝገብረልና ዝሓሊልና ሃገር እንተሎ ካብዞም ኩለን ቻይና ተዝቀረበት ያ ንዓና ንዛምቢያ ፅቡቅ ዝገበረትልና ዘይገዘአትን ሃገር ካ ዝብዘሎ ስገዞም ኣይኮነት ነይራ ስለዚ ኣገን እቲ ሚድያ ነዚ ትዊስት ገይሩ ንዛምቢያ ቻይና ከምዚ ገይራታ ንኬንያ ከምዚ ገይራታ ቻይና ክብሉ ከለዉ ንሳቶም ዝገብሮ ሎም ብዛዕባ ቲቪ ሰም ድማሃር እምበር ብዛዕባ ውልቀ ሰባት ኣማኔጅመንት ድማሃሩ ሎም ብዛዕባ ቲቪ ሰም ድማሃር እምበር ብዛዕባ ውልቀ ሰባት ኣይምሃሩን እዮም ሓደ ውልቀ ሰብ መፅእ በፍንጭ ስሒቦ ነቲ ገመል ኣብድላይ ዝኸይድ እዚ ናይ ቀደም እዩ ማኔጅመንት ናይ ሓምሳታት ወይ ቅድሚኡ ዝነበረ እዩ ዛዕራይ ትመፀ ማኔጅመንት ብጋንታታት ጥራሕ ዝሓስብ እዚ ህዝባ ጉንባር ክገብሮ ትፈተናካ ጎንን ተወፋይነትን ኣበይ ምስረት መሰረት ናይዚ ንብሎ ዘለና ታሪክን መሰረት ናይዚ ምዕባለ ንብሎ ዘለና መሰረት ኣበይ ዝሓትታሉ መሰረት ሰብኣይ ዝብሎ ዘሎ ሓደ እቲ ፀጋታት ምሳና ዘሎ ፀጋታት እዩ ፀጋታት እዚ ሰብ እዩ ፀጋታት እዚ ባህርያዊ ፀጋታት ንብሎ ባሕሪ መሬት ጂኦግራፍ ወርቂ ብሩር ኩሉ ፀጋታት እዚ ኢንዶኦ ማለት እዩ እቲ ካልኣይ ከ እንታይ ናራል ኢንቫይሮንመንት ናራል ኢንቫይሮንመንት እዚ ባህርያዊ ዝኾነ ኣከባቢ ንብሎ ውፅኢት ናይ ምንታይ እዩ ውፅኢት ናይ ምንታይ እሱ ሓደ ጥምረት ዝባ ጉንባር ንሕራ ኢኹም ዘረቦ ኮይ ኤርትራ መጀመርያ ትመፅእ ኢንቫይሮንመንት ክዛረብ ከለካ ናራል ኢንቫይሮንመንት ክዛረብ ከለካ መጀመርያ ትመፅእ ጥምረት እዩ ውሽጣዊ ጥምረት እዩ እቲ ኢንተርናል ኢንቴግሬሽን ይብሎ እዩ መጀመርያ ትመፅእ እዩ ተኸላይ ከዓ ንነብሳ ከምዚ ጌርካ ምስጠመርካ ኤክስተርናል ኣዳፍ ትገብር ኣዳፕቴሽን ይመፅእ ማዕረት ጥምረትና ከ ስ ኣዳፍ ትገብር የለን ፋሕ ዝበለ ድሕር ኮይኑ ኣዳፍ ትገብር ኣይክእልኒ ወይከዓ ምስ ከባቢኡ ክገጥም ኣይክእልኒ ወይከዓ ኣብ ከባቢኡ ክስጓዕ ኣይክእልኒ እዚ እቲ ቀዳማይ ባህርያዊ ፀጋታት ፍሉጥ እዩ ካብ ሰብ ጀሚርካ ዝበለፀ ሰብ ኣለዎ ኤርትራ ካልእ ከዓ መሊእዎ ባህሪ ኣለዎ ሰለሰብኢቲ ደሸታት ኣለዎ መወዳእታ ዘይብሉ ብሕጂ መፅናዕት እዳገበለ ዝፈልጦ ፀጋታት ኣለዎ ንዕኡ ክገብርዮም በዓል ሃብጣ ኮፍ ኢሎም ዝውዕል ዘለዉ እዚ ፀጋታት እዚ ንድሕር መፅኡ ብመወዳእታ ሙሉእ ፀጋታት ከም ዘለና ከዓ ስእልና ክመፀና እዩ ቀዳል ኤርትራ እዚ እንታይ ኣለዎ ሽዋ ኢሎም ለመንበር ኤርትራ እንታይ ኣለዉ ብጀካ ንበጣ ኤርትራ እንታይ ኣለዉ ብጀካ ንበጣ በዚ ክፅም ኤርትራ ሓንቲ ከምዘይብሉ ወሲድካ ምዝራብ ልሙድ እዩ ፖለቲካ ናይ ኢትዮጵያ ሓይሉ ኣብኡ ነይሩ እቲ ካልእ ከ ከምዘናባጊዕ ሳዕሪ ጥራሕ ዝፈልጥ ናይ ላዕሊ ናይ ታሕቲ ዘይፈልጥ ናይ የማ ናይ ፀጋም ሽዋ ዳ ለምለም እዩ ሽዋ ስለምለም ኮይኑ ዓድና እዛ ምስኪና እንታይ ኣለዎ እንታይ ኣለዎ ዓድና ዋ ብንፃር እዩ ኤርትራ ዘለዎ ፀጋ ዶ ሓደ ሰብ ኣለዎ ካብ ዓቕሙ ላዕልካ ፀጋታት ኣለዎ ካብ ሰብ ካ ትፀንዕ ሰብ እዩ ሓደ ንዕስራ ሰብ ዋጋእ ሰብ እዩ ኣብ ዝኾነ ቤት ትምህርቲ ኣትዩ ቀዳማይ ክወፅእ ኤርትራዊ ንቡር እዩ ደቡብ ኣፍሪካ ዝደ ካልእ ዝደ ታይ ሓድሽ ነ ኮይኑ እቲ ካልኣይ ኢንቫይሮንመንት ትበሃል ንሱ ውፅኢት ናይ ምንታይ እዩ መጀመርያ ጥምረት ናይ ነብስካ እዩ ወዳ ድበካ ዲኑ ሓካ ድ ካልእካ ትዛርብና ጥምረት መወዳእታ እዚ ጥምረት እዚ ከዓ ኤክስተርናሊ ኣዳፍ ክትገብር ክእለካ ፅቡቅ ጥምረት ኣለካ ኣብ ዝኾነ ኢንቫይሮንመንት ኣዳፍ ክትገብር ትኽእል እያ ሕማቅ ጥምረት ኣለካ ከዓ ኣዳፍ ክትገብር ኣይትኽእል ሳዕ ትረዳ ጥራሕ ግዜ ወሰልካ እዚ ሰብኣይ ነብሲ ገፅዎ ንብሱ ወከፍ ሃገር ናብቲ ታሪክ ኣሎ ናብቲ መስመር ናይ ምዕባል ኣሎ እዚኦም ከዓ ብምንታይ እዮም ትውሰኑ ወይ ብምንታይ እዮም ተቐሪፆም ዘሎ ወይ ኣብ ምንታይ መሰረት ዝገብሩ ሓደ ኣብ ፀጋታት ባህርያዊ ፀጋታት ካልኣይ ከዓ ክሳዕ ክንደይ ብቕዓት ከም ዘለና ኣብቲ ኢንቫይሮንመንት ኣዳፍ ክንገብር ወይከዓ ኣካል ናይቲ ኢንቫይሮንመንት ክንከውን ከም ኤርትራ ንሕርኢና ነዚ ዳርጋ ዝሓለፍና ዝረብረብናሉ ዝገብርና ስለዝኾነ ብዙሕ ኣይጠራጥረናኒ ሰብኣይ ዚግን ሓደ ካብቶም ዓበይቲ ፈላስፋታት እዩ ምዕባለ እንታይ ከመይ ኢሉ እንታይ ሃገራ ገለ ቀላል ከም ሓደ ፊሎሶፈር ብዙሕ መፅሓፍቲ ፅሒፉ ፊሎሶፊ ፊሎሶፊ ካ ፅቡቅ እዩ ፊሎሶፊ እንታይ እዩ መላሓቲ ፊሎሶፊ ሳይንስ ኣብዝሎ መሬት ኣብዝሎ ሃይማኖት ገለ ብዝሎ ስነሓሳብ ሃይማኖት ብዝሎ ኣይረኸቡን እዮም እዚኦም ኣብ መንጎኦም ዘሎ ቦታ ፊሎሶፊ ዝዓፅ በዚ ሳይንስ በዚ ከዓ እምነት ኣይዲዮሎጂ ማሬት ኩሉ ነዚ ክልተ እዚኣ ደላግበን ወይ ዝዓፅዎ ነዚ ቦታ እዚ ብዕንትረሉ ኣብ ማእከል ኮይኑ ፊሎሶፊ እዚ ሰብ ብዙሕ መረዳእታ ብዛዕባ መንፈሳውን ኣካላውን ስለ ዘሎ ነዚ መግለፂ ዝኸምፅ ዳርጋ ክኢሉ ፅቡቅ መግለፂ እዩ ካልኦት ፈላስፋታት ኮሎ ንብሎዮም ገልፆ እዮም እዚ ግን ብሓፃር ቃል ጥራሕ ገሊፅዋ እዚ ንመስመር ምዕባል ሃገራ ዝገልፅ ሓፈሻዊ ኣምር ከም መሰረት ተወሲዱ ቀፂልና ነዚ ከመይ ኢሉን ስለምንታይ እቲ መወዳእታ ቀዳማይ ዝኾን ዝብል ንምርዳእ ነዞም ስዒቦም ዝግለፁ ሰለስተ ረቑሒታት ሓደ ብሓደ ምርኣይ ደቂቕ ምርኣይ የድልየና ድሓ ነዚኦም ክፈልጦም ሰለስተ ነገር ምርኣይ የድልየና ብላ ኣሎ እቶም ሰለስተ ነገር ቀዳማይ ፖለቲካዊ ባህርያት ኣከባቢ ራብዓይ ኣብ ዝላ እዛ ኣቲና ዘለና ካብ 9ሓ ሲ ፖለቲካዊ ባህርያቱ ስንታይ ትመስል ፖለቲካዊ ባህርያቱ ስንታይ ትመስል እንታይ ይመስል ኣቲና ዘለና ተቐደም ርኢና ኢና ፅልማት እዩ ዳሕሪ ርኢና ኢና ውግእ እዩ እዚ ክ እንታይ ይመስል
ፖለቲካ ባህርያት ኣብ ራባይ ዓብዝላ ቀዳማይ መድረክ ራባይ ዓብዝላ እቲ ኣብ ዘባና ብሓፈሻ ኣብ ኤርትራን ሱዳንን ኢትዮጵያን ሶማልን ብፍላይ ድሕሪ ምዝዛም ካልኣይ ውግእ ዓለም ኣብ ከባቢ 45 ጀሚሮ ክሳብ መወዳእታ 1950ታት ብሕቡራት መንግስታት ኣሜሪካን እንግሊዝን ዝተሓንፀፀ እስትራቴጂን ካርታታትን እናኣብክዕ ዝኸይድ ዘሎን መተካቱ ከዓ ኣብዘን ዝሓለፈ 25 ዓመታት ንብምሉእ ቅርና ኣፍሪካ ዘጠቃለለ ሓድሽ ካርታን እስትራቴጂን ቀሺሉ ባዕሉ ፍኑም መልክዕ ንሓዚ ክመፅእ ፅኒሕሉ ምቅጣል ምህረት እንዳኣትዎ ነዚ ናይ 45 ጀሚሩ ንዝቐፀለ 50 ዓመት ዝኸደ ሓደ ዓብ ምቅጣል ሓይሊ ኣትዎ ወድኩስቶ ጓልኩስቶ ብቕዓት ኮይኖም ትርጉም የብሉን ኣብ ሃገር ኣብነት ክኾኑ ክእሉ ኾኑ ክመርሑ ክእሉ ኾኑ ግን ትርጉም የብሉን እቲ ብቕዓት ብሃገራት ደረጃ ዝሕተት ናይ እኩብ እዩ ከምኡ ስለ ዝኾነ እቲ ምንባር ናይ ሃገራት ከቢድ ዝኸውን ህዝቢ ኩሉ ሓሰር እዩ ሓሰር እዩ ንህዝቢ ሓያል ዝገብሮ ወይ ህዝቢ ዝገብሮ ምውዳብ ምንቃሕ ምዕጣቕ ምዕጣቕ ዘመናዊ ቴክኖሎጂ ዝዓጠቐ ኩሉ ሳዕላዓሊ ምውዳብ ድበለፀ ዋዳድባ ዘለዎ ትእዛዝ ዘይፅበብ ባዕሉ ጥራሕ ይሰርሕ ንቕሓት ናይ ብሓቂ ምስ ግዜ ክኸይድ ዝኽእል ቀፃሊ ንቕሓት ናተ ሓብ ዘብልቲ ኮይኑ እዩ ምውዳብ ምንቃሕ ምዕጣቕ እዚ ነቲ ህዝቢ ህዝቢ ገብሮ እቲ ጂኦግራፍ ፀጋታታት ከመይ ይጥቀመሉ ንኽፍት ኢሎም ዝጠፍኡ ኣጋጣሚታት ምዝማዝ እዛ ዓብ ነገር እዩ ኣብ ደቂ ሰብ ክፍት ኢላ ከምዛ ዓይኒ ናይ ካሜራ ዓይኒ ናይ ካሜራ ሪኢኹማ ክትክፈትን ክትዕፆን ብሰከንድ ንድሕር ዓቂንካ እቲ ቁልጡፍ ዝበሃል ካሜራ ንሓንቲ ሰከንድ ኣብ 4,000 ድመቕላ ንሓንቲ ሰከንድ ኣብ 4,000 ሓደ ኣብ ልዕሊ 4,000 ሓንቲ ጠበንጃ ጥይት ተኩሳ ክትወፅእ ክስእላ ተደሊኻ እቲ ሻተር ንሓንቲ ሰከንድ ኣብ 4,000 ክመቕላ ክእል ኣለዎ ካብኡ ንላዕሉ እውን ኣለዎም ንሓንቲ ክትክፈትን ክትዕፆን ዓለም ብከምዚ ጋጣሚታት መሊ እዩ መን ክሪኦ ክእል መን ክሪኦ ክእል እዚ ዓብ እስትራቴጂካዊ ስራሕ ዝሓትት ብዙሕ ትካላት ዝሓትት ብዙሕ ፅቡቕ ባህሊ ዝሓትት እዩ ምዕራባዊ ዓለም 1,000 ዓመት ንዓለም ስለ ዝመርሖ እዚ ብልጫታት እዚ ሒዝዎ ነዊሕ እዋን ተጠቂሙሉ እዩ ክፍት ኢላ ክትዕፆ ትኽእል እያ ከይተዓፆት ከላ ተሪኢኻ ሲ ኢልካ ኣለካ ሰብ ማለት እዩ ምሳኻ ኣሎ መን እዩ ወዲ መን እዩ ክትፈልጦ ትኽእል እያ ተኸፊታ እንድሕር ደይ ተጠቐምካላ ግን ፀሊም ጥራሕ ኢኻ ትረክብ ዝኸ ትርጉም የብሉ ቁጠባዊ ምዕባለ ወይ ቁጠባዊ ጎድኒ ንብሎ ዘለና ንከምዚ ዝኣመሰለ ኣጋጣሚታት ክጥቀመሉ ሰሓቲ ጥራሕ እዩ ትኽእል ንኻልእ ሰብ ከተረድእ ቀሊል እዩ ወዲ ሰብ ነብሱ ከረድኦ ግን ዓቐበት እዩ ኣይክእሎን እዩ ኣይከኣል ሓያል ወዲ ሰብ ብዙሕ ነገር ገብር ኽእል ንሰብ ከረድእ ኽእል እዩ ፅቡቕ ንነብሱ ክቕይር ከ ኣዝዩ ከቢድ እዩ ንነፍስኻ ምቕያር ልቦና ኢና ንብሎ ወዲ ሰብ ልቦና ከገብር ፀገም ኣለዎ ንነፍስኻ ምቕያር ልቦና እዩ ዝበሃል ንኻልኦት ከተረድእ ግን ፍልጠት ጥራሕ እዩ ዘድልየካ ፍልጠት ኣታዋ ድኽሰቦ እንታይ ዳ ኾንካ እዚኣ ሓፍ መብላ ወ ኣብዚኣ ከኣትዋ ኣትያ ዶ ፈትና ሕጂ ፅቡቕ ኣላ ድሓኒ ዘሎ ሓዚኑ ተፀኒሐ እኳ ደይኩላትና ክመውት ኢና ኣጋጢምካ ዘሎ ፅቡቕ ኣይኮነን ድሓኒ እዚ እዚ ከዓ ኣሎ ጥራሕ ገለ እዚ ፍልጠ ጥራሕ ዘድልየካ ንነፍስኻ ኸ ንነፍስኻ ክቂርከ ልቦና ልቦና ኣዝዩ ረቂቕ ዝኾነ ነገር ከቢድ እዩ ወዲ ሰብ ከዓ ዝዓበየ ብድሆናቱ ከመይ ገይር ንልቦና ማስተር ከም ዝገብሮ እዩ ሰብ ጥዑይ ክኾይኑ ጥራሕ እዩ ድምሃር እንድሕር ተማሂሩ ጥራሕ ከዓ ጥዑይ ትኸውን ክፍቲ እዩ ዝሓደ እዩ To France, Jacques Chirac, while speaking of Africa, we must check our memory. We started draining the continent 4.5 centuries ago with the slave trade. Next, we discovered their raw materials and seized them. Having deprived Africans of their wealth, we sent in our elites who destroyed their culture. Now, we are depriving them of their brains, thanks to scholarships, which are definitely another form of exploitation, because, at the end, the most intelligent students do not go back to their countries. In the end, noticing that Africa is not in a good state. So, ሓደ ካብቶም ልዑል ብቕዓት ናይ ንሰብ ንምርዳእን ናይ ብሓቂ መግለፂ ትስነሉ ርዲ ዝነበሮ ወይ ዘለዎ ጀነራል ናይ ኤርትራ ጀነራል ስብሓት ኤፍሬም እዩ ብዛዕባ ወታደራዊ ብቕዓቱ ንሱ ካል ኣርእስቲ እዩ ብዛዕባ ሂወት ዘለዎ ምርዳእታ ግን ናይ ብሓቂ ዝምስጥ ናይ ብሓቂ ፖለቲካዊ ብስለት ፖለቲካዊ ፍልጠት ካብ መሓላለፍ ዝኽእል ርቀት ናይቲ ጉዕዞ ናይቲ ህዝባዊ ግንባርን ናይቲ ኤርትራን ድማ ብዝረቐቐ መንገዲ ክገልፅ ዝኽእል እቲ ዕላማታት ናይቲ ህዝባዊ ግንባር እንታይ ክኸውን ከም ዝኽእል ብርቀት ከረድእ ዝኽእል ቁፅሪ ሓደ ጀነራል ስብሓት እዩ ምሉእ ጥዕና ይሃቦ ብምቕፃል ከም ዝርዮ ፀናሕና ኣፍሪካ ናይ መወዳእታ ፕሬዚደንት ናይ ፈረንሳ ዝነበረ ቀደም ጃክ ሽራክ ንኣፍሪካ መጀመርያ ንሰባት ከም ጊላዩ ብምውሳድ ድሕሩ ኣብ ዓዶም ከፊልና ሃብቶምን ፀጋታቶምን ንዓታቶም ከም ገላዩ ጌርና ብምውሳድ ኣብ መወዳእታ ድማ ናፅነቶም ምስ ረኸቡ ድማ ነቶም ኩሎም ንፍዓት ናቶም ስኮላርሽፕ ኢና ንወስዶም ኣብ ፈረንሳን ኤሮፓን ኣሜሪካ ምስ ከዱ ድማ ኣይመለሱን እዮም ተማሂሮም ኣብኡ
ሐንጻር ሀገሮም ክዛረቡ ከምዝ ኹሉ ንገብሮም ዲሞክራሲ ጽቡቕ ነቶም መንግስታትኩም ንዓቕቦም እዚ ከምዚ ናግበርና ኩሉ ተን ሃገራት ብድሕሪ ድቕድሚት ክብላ ከምዘይኽእላ ጌርና የና ብፍላይ ፈረንሳ ነተን ትገዘን ዝነበረ ሃገራት ዘን ትርእይዎን ዘለኹም ጫድ ኒጀር ናይጀርያ እኳ ኣካልናት ይኮነ ቡርኪና ፋሶ ማሊ ሴኔጋል ናበልካ ብዙሓት ሃገራትን ፍራንኮፎን ዝበሃላ ሃገራት ዝነበራ ኣይቮሪኮስ ድየን ጋቦን ገለ ናበልካ ብዙሓት ሃገራት ኣብ ኢዶም ዝነበራ እዘን ሃገራት እዚኣተን ክሳብ ሎሚ ኢንዳይረክትሊ ከም ዘመሓድርወንን ከም ዝገዝወኒ ዝንገር ኣብዚ እዋን እዚ ድማ እቲ ዝብሎ ዘሎ ሓቂ ፈረንሳ ብዘይ ዝሃብቲ እዚ ብዘይ ምዝመዛ እዚ ናብ ሳልሳይ ዓለም ክትምለስ ከም ትኽእል እዩ ዝነበር ቦነስስ ፎር ዘ ዌልት ዊ ሜድ ኦን ኢትስ ባክ ዊ ኣር ጊቪንግ ሌክቸርስ ሂ ሜድ ዲዝ ሪማርክስ ኢን 2001 Now the Pan-African Rebellion seeking true liberation for Africa, country by country, is expelling the neo-colonial presence of France. Former President of France, Jacques Chirac, while speaking of... ሓፈሻ እቲ ኣዝበሎ ተን ሃገራት ኣብዚ ዋን እዚ እቲ ህዝብና ነቅሐ ንመሰሉን ግቡኡን ጠጠው እናበለ ዝግብኦን ፀጋታቱ ከመሓደር ይፍትን ከም ዘሎ እዩ ዝነግር ኣናይ ሆ ካብዛ ቪድዮ እዚኣ ድማ ገለ ነገር ተማሂርና ምስትውዓልና ኣረዳዳና ክነስፍሕ እየ ዝደሊ ኣብዘ የድሊ ስምዒት ክናቶ የድልን እዩ ክንመሃረሉ ጥራይ ዘለና ላይክ ግበሩ ፕሊዝ ስፖርት ግበሩ ናትኩም ደገፍ የድልዮ እዚ ቻነል ርእቶታትኩም ኣብ ታሕቲ ግደፍ እናበልኩ ምዝያ ኣገዳሲት ለብዋ ክገጥፈኩም እየ ስምዑዋ ንኪ ዩ ናይ ኣፍሪካ ቁጠባዊ ዕቤት ዝገድሰካ እተኮይኑ እዚ መልእኽቲ ዝስምዓዮ መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ ምክንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ ዝጥቀመሉ ዘሎ ንኤሮፓ ንኣሜሪካን ድማ የማዕብለሉ ኣሎ ቁፅሪ ክልተ ንኣፍሪቃ ክጠቅም ዝኽእል ክእለትን ኣብ ፍልጠትን ንክንሕዝ ክንብገስ ኣለና ቢዝነስ ክንምሃር ክንክእል ኣለና ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል ቁፅሪ ሰለስተ ኣብ ኣፍሪቃ ንሃንፆ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ ነዚ ንክንገብር እቲ ኣብ ስቶክ ማርኬት ከምኡ ኣብ ክሪፕቶ ኢንቨስት ንገብሮ ዘለና ፅባሕ ንግቦ ሒዝና ከድና ኣብ ኣፍሪካ ኢንቨስት ምግባር ህወት ናይ ኣፍሪካ ክንክይር ንኽእል ኢና ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና